ኣርእስተ ዜና። ሰራዊት ምክልኻል ሃገር ኣብ ዝተዋፈረሉ ልኡኽ ዘኹርዕ ገድሊ ጅግንነት ይፍጽም ምህላዉ ሌተናል ጀነራል ዘውዱ በላይ ተዛሪቡ። ኢትዮጵያ ብመርሆ ሂብካ ምቕባል በሪ ባሕሪ ንምልማዕን ንምጥቃምን ዝፈረመቶ ሰነድ ስምምዕ ስብራት ሃገር ዝጽግን ምዃኑ ኣይተ ሙስጦፌ መሓመድ ገሊጾም። ካብ ወጻኢ፣ ሰሜን ኮርያ ማእኸላይ ዓቐን ዘለዎ ባለስቲክ ሚሳይል ብዕዉት ኩነታት ፈተነ ምግባራ መራኸብቲ ሓፋሽ እታ ሃገር ኣፍሊጠን። ኣብ ዝተፈላለዩ ኩርናዓት ዓለም ኮይንኩም ፈነወና ኣብ ምክትታል ትርከቡ ክቡራት ተኸታተልቲ፣ ከመይ ኣለኹም? ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ዜናታት ጌታቸው ኣለሙ ምሳኹም ክጸንሕ እየ። ፈለማ ሓጸርቲ ዜናታት። ኣብ ጉዳይ ልምዓት ከተማ ሽረ እንዳስላሰ ዝጠመተ መድረኽ ዘተ ተሳሊጡ። ኣብቲ መድረኽ ርእሰ ምምሕዳር ግዝያዊ ምምሕዳር ክልል ትግራይ ኣይተ ጌታቸው ረዳ፣ ምክትል ርእሰ ምምሕዳርን ካቢኔ ሴክሬታርያት ዘይተማእኸለ ምሕደራን ዲሞክራታይዜሽንን ሌተናል ጀነራል ጻድቃን ገብረትንሳኤን ካልኦት ላዕለዎት ሓለፍቲ ስራሕ ክልልን እቲ ዞባን ተረኺቦም። ከተማ ሽረ እንዳስላሰ ቅድሚ ኲናት ዝነበራ ምንቅስቓስ ልምዓትን ሕዚ ዘላቶ ኩነታትን ዘርኢ መጽናዕታዊ ጽሑፍ ቀሪቡ ኣሎ። ኣብቲ ዝቐረበ መጽናዕታዊ ጽሑፍ ዝጠመተ ሕቶን ርእይቶን ዘተን ከም ዝተገብረ ተገሊጹ ኣሎ። ሃገራዊ ኮሚሽን ዘተ ኢትዮጵያ ኣብ ሃገራት ኣሜሪካን ካናዳን ምስ ዝነብሩ ኢትዮጵያውያን ዘትዩ። ኣብቲ ብኢንተርኔት ዝተገብረ ዘተ ኣብ ዝተፈላለዩ ከባብታትን ሃገራት ዝነብሩ ኢትዮጵያውያንን ትውልደ ኢትዮጵያን ኣብ ሃገራዊ ዘተ ክህልዎም ብዛዕባ ዝግባእ ተሳትፎን ክግበሩ ዝግብኦም ደገፋትን ዘተ ተገይሩ። ዋና ኮሚሽነር እቲ ኮሚሽን ፕሮፌሰር መስፍን ኣርኣያ ኣብ ዘይተረዳዳእናሎም ሃገራዊ ጉዳያት ተዛቲኻ ምርድዳእ ንሃገርና ኣድላዩ ኢሎም። ኣብ ወጻኢ ዓዲ ዝነብሩ ኢትዮጵያውያንን ትውልደ ኢትዮጵያን ነዚ ግደኦም ክዋጽኡ ምግባር ከም ዝግባእ ምግላጾም ኣብቲ ኮሚሽን ዝረኸብናዮ ሓበሬታ ኣረዲኡ ኣሎ። ናይ ኣደባባይ በዓላት ብሰላም ንክኽበሩ እኹል ምድላዋት ከም ዝተገብረ ተሓቢሩ። ናይ ኣደባባይ በዓላት ብዘይ ዝኾነ ይኹን ጸገም ጸጥታ ንክኽበሩ እኹል ምድላው ከም ዝተገብረ ሓላፊ ቢሮ ምምሕዳር ሰላምን ጸጥታን ኣዲስ ኣበባ ሊድያ ግርማ ገሊጸን። ምስ ኣካላት ጸጥታ ብምውዳድ ሰላምን ጸጥታን እታ ከተማ ንምሕላው ዝሰርሑ ልዕሊ 11 ሽሕ ተወሰኽቲ ኣባላት ሰራዊት ሰላም ሰልጢኖም ናብ ስራሕ ምእታዎም እተን ሓላፊት ኣፍሊጠን። እቶም ኣባላት ሰራዊት ሰላም ካብ ኩለን ክፍለ ከተማታት ተውጻጽኡ ከም ዝኾኑን ካብ ሎሚ ጀሚሮም ሰላም እታ ከተማ ናይ ምሕላው ስራሕ ክሰርሑ እዮም ምባለን ተሓቢሩ ኣሎ። ሰላምን ጸጥታን ከተማ ኣዲስ ኣበባ ብዘተኣማምን መልክዑ ናይ ምሕላው ስራሕቲ ኣጠናኺሮም ከም ዝቕጽሉ እውን ተመላኺቱ ኣሎ። መበል 47 ኣኼባ ተወከልቲ ቀዋሚ ኮሚቴ ሕብረት ኣፍሪቃ ኣብ ኣዲስ ኣበባ ምክያድ ጀሚሩ። ኣብቲ ኣኼባ ኣቦ መንበር ኮሚሽን ሕብረት ኣፍሪቃ ሙሳ ፋቂ ማሕማትን ኣመራርሓታት እቲ ሕብረት፣ ኣካቢቲ ኮሚቴን ኣምባሳደራት ኣባል ሃገራት እቲ ሕብረትን እናተሳተፉ ይርከቡ። ዕለት 5ን 6ን ለካቲት 2016 ዓመተ ምህረት ኣብ ዝካየድ መበል 44 ኣኼባ ቤት ምኽሪ ፈጻሚት ስራሕ ሕብረት ኣፍሪቃ፣ ከምኡ እውን ኣብ 9ን 10ን ለካቲት 2016 ዓመተ ምህረት ንዝካየድ መበል 37 ጉባኤ መራሕቲ እቲ ሕብረት ዝቐርቡ ረቀቕቲ ዛዕባታት ክዝትዩ ዝብል ትጽቢት ኣሎ። ካብዚ ብተወሳኺ እቲ ኮሚቴ ኣብ ትሕቲ እቲ ሕብረት ዝርከባ ትካላት ኣፈጻጽምኦምን ከም ኣቆጻጽራ ኣውሮፓውያን 2023 ዘካየድኦም ኣኼባታትን ዝምልከቱ ጸብጻባት ከም ዝሰምዕ ዝተረኸበ ሓበሬታ የመላኽት። ማኣዲ ዜና ኢቲቪ ትግርኛ ምክትታል ኢኹም ትርከቡ ክቡራት ተኸታተልቲ። ዜናታትና ይቕጽሉ ኣለዉ። መሪጽኩም ስለ እትሰምዑና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ሰራዊት ምክልኻል ሃገር ኣብ ዝተዋፈረሉ ልኡኽ ኩሉ ዘሐብን ገድሊ ጅግንነት ብምፍጻም ግቡኡ ብዓወት ዝፍጽም ሰራዊት ምዃኑ ዋና ኣዛዚ ዳሎል ማእኸላይ እዚ ሌተናል ጀነራል ዘውዱ በላይ ተዛሪቦም። ካልኣይ ዓመት ምስረታ ዋልያ ክፍለ ሰራዊት 35 ኣብ ጋምቤላ ተኸቢሩ። ንጸብጻብ ሚፍታሕ ዓብዱልቃድር፣ በሪሁ ብርሃነ። ስነ ስርዓት ዓመታዊ በዓል ምስረታ ዳሎል ማእኸላይ እዚ 104 ራስ ዳሽን ኮር ዋልታ ክፍለ ሰራዊት 35 ከምኡ እውን ዝኽሪ መዓልቲ ሰማእታት ኣብ ክልል ጋምቤላ ብዝተፈላለዩ ምስንዳኣት ተሳሊጡ። ዋና ኣዛዚ ዋልያ ክፍለ ሰራዊት 35 ኮሎኔል ደሳለኝ ሙላው፣ እቲ መርሃ ግብሪ ንዝኽርቶም ምእንተ ድሕንነት ሃገር መስዋእቲ ዝኸፈሉ ኣባላት ሰራዊት ምዃኑ ኣብቲ መድረኽ ተዛሪቦም እዮም። ካብዚ ብተወሳኺ ዝኣተናዮ ኪዳን ንምሕዳስ እዩ ዝብል መልእኽቲ እውን ኣመሓላሊፎም እዮም። ዋና ኣዛዚ ዳሎል ማእኸላይ እዚ ሌተናል ጀነራል ዘውዱ በላይ ኣብቲ ስነ ስርዓት ከም ዝበልዎ፣ ሰራዊት ምክልኻል ዝወሃብዎ ግቡኣት ብዓወት እናፈጸመ ዝርከብ ሰራዊት እዩ። ተቋማችን መከላከያ ንኢትዮጵያ ዝምጥን ዓብዪ ሓይሊ ብምህናፅ ብግዝፈቱን ብግፍሓቱን ጥራሕ ከይኮነስ በጠቓቕማ ቴክኖሎጂን ኣፈፃፅማ ግቡእ ምናልባት ኣብ ታሪክ ኢትዮጵያ ንኢትዮጵያ ዝምጥን ዓብዪ ሓይሊ ተሃኒፁ እዩ ንምባል ብዘኽእል ኩነታት ሰራዊትና ልኡኹ ብኹሉ ኣንፈት እናፈፀመ ይርከብ። ምእንተ ሰላምን ድሕነትን ህዝብን ሃገርን ዝወሃቦ ልኡኽ ኣብ ሓፂር እዋን ናይ ምፍፃም ዓቕሚ ዝውንን ሰራዊት እዩ ኢሎም እዮም ሌተናል ጀነራል ዘውዱ በላይ። የቀረውን ነገር ስለምናውቀው እቲ ዝተረፈ ነገር ስለ ንፈልጦ፣ ህዝብና ወፊሩ ክኣቱ፣ ካብ ዝኾነ ስግኣት ነጻ ክኸውን፣ ከም ወትሮ በርቲዕኹም ከም ትሰርሑ ኣይጠራጠርን። ርእሰ ምምሕዳር ክልል ጋምቤላ ኡመድ ኡጁሉ ብወገኖም፣ ሰራዊት ምክልኻል ሃገር ሓልዩ ዘጽንዐ ሰራዊት እዩ ድሕሪ ምባሎም፣ ኣብታ ክልል ዘተኣማምን ሰላም ክረጋገጽ ሰራዊት ምክልኻል ምስ ካልኦት ኣካላት ጸጥታ ብምትሕብባር ንዘበርከቶ እጃም ምስግንኦም ኣቕሪቦም እዮም። በሀገራችን ምዕራብ ክፍል በውጭ ተላላኪነት መጥቃዕቲ እቲ ብግዳማዊ ሓይሊ ዝለኣኽ ጉጅለ ሸኔ ዘምከነ፣ ኣብ ክልልና በብእዋኑ ብጸረ ሰላም ሓይልታት እናተፈጠሩ ዝነበሩ ጸገም ጸጥታ፣ ተግባር ምኽባር ሕጊ ብዓወት ብምፍጻም ሰላም እዚ ክልል ዘተኣማምን ክኸውን ዘኽአለ ሰራዊት ብምዃኑ፣ ነዚ ዘሕብን ሰራዊት እዚ ዘለና ክብሪ፣ ናእዳን ፍቕርን ኣዝዩ ዝለዓለ እዩ። ኢትዮጵያ ብመርሆ ሂብካ ምቕባል በሪ ባሕሪ ንምልማዕን ንምጥቃምን ምስ ሶማሊላንድ ዝተፈራረመቶ ሰነድ ስምምዕነት ስብራት ሃገር ዝጽግን ምዃኑ ርእሰ ምምሕዳር ክልል ሶማሌ ኣይተ ሙስጦፌ መሓመድ ተዛሪቦም። እቲ ስምምዕነት ጸገም ምጣነ ሃብቲ ኢትዮጵያ ንምፍታሕ ልዑል እጃም ከም ዘለዎ እውን ሓቢሮም። ንጸብጻብ ተስፋዬ ጫኔ፣ ድሃብ ያሲን። ኢትዮጵያን ሶማሊላንድን ብሓባር ንምስራሕ ዘኽእለን ናይ ሓባር ስምምዕነት ሰነድ ምፍርራመን ስዒቡ፣ እቲ ስምምዕነት ሰነድ ንኢትዮጵያ ዘለዎ ረብሓ ልዑል ምዃኑን ቀንዲ ጸገም ቁጠባ እዛ ሃገር ዝፈትሕ እዩ ክብሉ ርእሰ ምምሕዳር ክልል ሶማሊ ሙስጠፌ መሓመድ ገሊጾም። ስምምነቱ ጥቅም፣ ረብሓ እቲ ስምምዕ ንዘበናት ዝጸንሐ ስብራት ሃገርና ዝጽግንን ዕቤትና ዘሳልጥን እዩ። እቲ ቀንዲ ማሕለኻ ቁጠባና ዝነበረ ስእነት በሪ ባሕሪ ብምዃኑ፣ ነዚ ጸገም እንትንፈትሕ ብቐሊሉ ብልዑል ብርኪ ናብራ ህዝብና ንምልዋጥ ዘኽእል እዩ። ብተወሳኺ እውን ዘተኣማምን ወተሃደራዊ መሰረት ኣብ ከባቢ ቀይሕ ባሕሪ ብኣንጻር ጂኦፖለቲካ ብምፍጣር ጥንካረ ሃገርና ዘማዕብል እዩ። ህዝብታት ኢትዮጵያን ሶማሊላንድን ሓበራዊ ዝኾነ መንነት ባህልን ዘለዎም ህዝብታት ብምዃኖም፣ እቲ ስምምዕነት ሰነድ ካብ ሃገርና ሓሊፉ ንሶማሊላንድ ዝህልዎ ቁጠባዊ ረብሓ ልዑል እዩ ክብሉ እውን ሓቢሮም። የመጣ ጥቅም የመጀመሪያው ብምኽንያት ስምምዕነት ንሃገርና ዝመጽእ ረብሓ ፈላማይ ተረባሓይ ዝኸውን ክልል ሶማሌ እዩ። ምኽንያቱ ዝበዝሕ ሃፍቲ እንስሳና ዝወጽእ ብወደብ በርበራ ኣቢሉ እዩ። መብዛሕትአን ዞባታትን ኣከባቢታትን ሃገርና ድማ ብዙሕ ነገር ዝመጸለን በዚ ከባቢ እዚ እዩ። ስለ ዝኾነ በዚ ወገን ዘሎ ማሕለኻ ቁጠባ ተዝፍታሕ ብብርኪ ሃገር ንርብሖ ረብሓ ከም ዘለዎ ኮይኑ፣ ብዋናነት ግን ክልል ሶማሌ ተረባሒ እዩ ዝኸውን ኢለ እየ ዝኣምን። እቲ ስምምዕነት ሰነድ ዞባዊ ምትእስሳር ክልቲኤን ሃገራት ናብ ዝለዓለ ብርኪ ዘሰጋግርን ብክልቲኡ ጎኒ ሓበራዊ ረብሓ ዘረጋግጽ እዩ ክብሉ እቶም ርእሰ ምምሕዳር ወሲኾም ተዛሪቦም። ኦልሬዲ የተጀመረ ስራ እኮ ነው እሱ። የበርበራ ኮሪዶር አሁን ክልላችንና ሶማሊላንድ ያገናኛል። እዚ ዝተጀመረ ስራሕ እዩ። ኮሪደር በርበራ ህዝብናን ሶማሊላንድን የራኽብ እዩ። ክሳብ ጅቡቲ ዘሎ መስመር ዝተዘርግሐ እዩ። ብምዃኑ ዞባዊ ምትእስሳር ብዝለዓለ ብርኪ ናብ ዝሓሸ ዘሰጋግር ስምምዕነት እዩ ኢለ ይኣምን። ህዝብናን ኣብ ሶማሊላንድ ዘሎ ህዝብን ብልዑል ብርኪ ዝተኣሳሰረ እዩ። ብባህሊ፣ ብእምነት፣ ብቁጠባ ሓደ ዓይነት እዩ። ብምዃኑ ብክልቲኡ ገጽ ናይ ሓባር ተረባሕቲ እዮም ዝኾኑ ኢለ ይሓስብ። ኣብ መንጎናን ሶማሊላንድን ነዊሕ እዋን ጸገም ኣይነበረን። ጽቡቕ ርክብ ነይሩና እዩ። ኣብዚ ቀረባ እውን ፕሬዚዳንት ሶማልያ ኣብዚ ኣተኣናጊድና ኣብ ቁጠባን ጸጥታናን ዝህልወና ምትሕብባር ኣልዒልና ተዛቲና ኢና። በዚ ስምምዕነት እዚ ክልቲኤን ሃገራት ተረባሕቲ ዝገብር እዩ ዝበሉ ርእሰ ምምሕዳር ክልል ሶማሊ ሙስጠፌ መሓመድ፣ ነዊሕ እዋን ዝነበረ ታሪኽ ርክብ ጎረባብቲ ሃገራት ዘጠናኽር እውን እዩ ኢሎም። ይሄም የሰጥቶ መቀበል መርህን የተከተለ በመሆኑ ሁለቱም እዚ መትከል ሂብካ ምቕባል ዝሰዓበ ብምዃኑ ክልቲኦም ወገናት ዝርብሕሉ ብምዃኑ ዝጉዳእ ኣካል ኣሎ ኢለ ኣይኣምንን። ድሌት ኢትዮጵያ እውን ምስ ጎረባብቲ ሃገራት ዘሎ ርክብ ሰናይ ብምንባሩ ንዕኡ ንምቕጻል ዘኽእል እዩ። ነዚ ስምምዕነት እዚ ስዒቡ ዝጻረሩ ኣካላትን ክልል ሶማሊ ናብ ቅልውላው ንምእታው ንዝፍትኑ ኣካላት ንምምካት ምድላዋት ከም ዝተገበረ እውን ሓቢሮም። እንደ ሀገርም እንደ ክልልም የራሳችንን ጥቅም ሌሎችን በማይጎዳ መልኩ ማራመድ። ከም ሃገር ከም ክልል እውን ረብሓና ካልኦት ብዘይጉድእሉ መንገዲ ምስጓም እዩ። ነዚ ረብሓ እዚ ዝጻረሩ ኣካላት እንትመጹ ድማ ክንምክት ኢና። ቀንዲ ሓላፍነት ክልልና ኣብዚ ሕዚ ሰዓት እዞም ድምጽታት ስዒቡ ክልልና ማእኸል ቅልውላው ንምግባር ዝሰርሑ ሓይልታት ተሃልዮም ብቐዳምነት ምቅላስ እዩ። ብኣንጻር እዚ እኹል ምድላው ጌርና ኢና። ኣብ ህዝቢ እውን ግንዛበ ክህሉ ሰሪሕና ኢና። እቲ ስምምዕነት ሰነድ ናብ ባይታ ንኽወርድ ህዝቢ ዝጀመሮ ደገፍ ኣጠናኺሩ ክቕጽል ከም ዝግባእ እውን ኣገንዚቦም። ህዝቡ ከዳር እስከ ዳር እየደገፈ ያለ ጉዳይ። ህዝቢ ካብ ጫፍ ናብ ጫፍ ዝድግፎ ጉዳይ ብምዃኑ ድጋፍ ከጠናኽር፣ ኣብ መንጎ ልሂቃት ፖለቲካ እውን ናይ ሓባር ዕላማ ንኽፍጠር መንግስቲ ዝሰርሖ ስራሕ ኣዕጋቢ እዩ። ብምዃኑ ነቲ ዘሎ ምቕጻል እዩ። ኣብ ክልል ጋምቤላ ሃፍቲ ልምዓት ዓሳ ብምዝማን ካብቲ ዓውዲ ዝሐሸ እቶት ንምርካብ ይስራሕ ምህላው ቢሮ ሃፍቲ ልምዓት ዓሳን እንስሳትን እቲ ክልል ኣፍሊጡ። ሕዚ ካብ ዘሎ ዓመታዊ ምህርቲ ዓሳ ብዕጽፊ ንምዕባይ ይስራሕ ምህላው ሚኒስቴር ሕርሻ ገሊጹ ኣሎ። ንጸብጻብ ሚፍታሕ ዓብደልቃድር ኣባይ ደመቀ። ኣብ ክልል ጋምቤላ ዝርከቡ ሩባታትን ቃላያትን ባሮ፣ ኣልዌሮ፣ ጊሎን ኣከቦን ኣብ ውሽጦም ልዕሊ 150 ዝተፈላለዩ ዓሌት ዓሳታት ከም ዝርከቡ ኣብቲ ዓውዲ ዝተኻየዱ መጽናዕትታት ይሕብሩ። ይኹን እምበር እዚ ሃፍቲ ዓሳ ብኣግባቡ ኣብ ረብሓ ከም ዘይወዓለ ክኢላ እቲ ዘፈር ቺንግ ጓነር ኣረዲኦም። ወንዞች አለ፣ ሐይቆች አሉ። ሩባታትን ቃላያትን ኣለዉ እዮም። ኣብዚኦም ድማ ዓሳ ይርከብ እዩ። ብዙሕ ግና ኣይተጠቐምናሉን። ኣብ ሩባ ባሮ 114፣ 150 ኪሎ ግራም ዝምዘኑ ዓሳታት ኣለዉ እዮም። እቲ ክልል ዘሎ ቀረብ ዓሳን ድሌትን ዝመጣጠን ዋላ እኳ እንተዘይኮነ፣ መናእሰያት ካብቲ ዓውዲ ተረባሕቲ እናኾኑ ምምፅኦም ተገሊጹ። በጋው ስለሆነ ጉር ነው አሁን ቢገኝ። ሕዚ ሓጋይ ስለ ዝኾነ ብዙሕ ዓሳ እዩ ዝርከብ። እዚ ናይል ፐርች ዝበሃል ዓብዪ ዓሳ እዩ። ንሕና ኣብ ሩባ ባሮ ኢና ንሰርሕ። ኩሉ ግዘ ድማ ዓሳ ካብዚ ኢና ነውፅእ። ክሳዕ ኣዲስ ኣበባ ንልእኽ ኢና። ባሮ ወርቂ እዩ። ሓላፊ ቢሮ ሃፍቲ ልምዓት ዓሳን እንስሳን ክልል ጋምቤላ ኣይተ ካች ማሉት ንኢቲቪ ከም ዝሓበርዎ፣ ኣብቲ ክልል ኣብ ዓመት ኣስታት 25 ቶን ዝበጽሕ ዓቕሚ ምህርቲ ዓሳ ዋላ እኳ እንተሃለወ፣ እቲ ዘፈር ብዘይምዝማኑ ግና ዝምረት ምህርቲ ትሑት ምዃኑ ገሊጾም። እንደ ክልል ከፍተኛው የዓሳ ክምችት ከም ክልል ልዑል ዝኾነ ሃፍቲ ዓሳ ዝርከቦ እዩ። ንዓሳ ምህርቲ ዝሕግዙ ናውትታት ብምዕዳግ ንማሕበረሰብ ንምክፍፋል ኣብ ከይዲ ኢና ንርከብ። ኣብ ሚኒስቴር ሕርሻ ሓላፊ ዴስክ ሃፍቲ ልምዓት ዓሳ ዝኾኑ ዶክተር ፋሲል ዳዊት ብወገኖም፣ ኢትዮጵያ ልዕሊ 250,000 ቶን ዓሳ ናይ ምፍራይ ዓቕሚ ከም ዘለዋ ሓቢሮም። ሀገራችን እምቅ የዓሳ ሀብት ሃገርና ልዑል ሃፍቲ ዓሳ ከም ዘለዋ ይፍለጥ እዩ። ሕዚ እንሰርሖ ብዘለና ማስተር ፕላን ልዕሊ 250,000 ቶን ምፍራይ ንኽእል ኢና። ልዕሊ 200 ዓሌት ዓሳ ኣሎ። ካብዚ እቶም 10 ዓሌት ኢና ንጥቀመሎም ዘለና። ኣብ ዝቕጽሉ ኣርባዕተ ዓመታት ብጸጋታት ሌማት ዝተተሓዘ ትልሚ ዕዉት ንምግባር ተሳትፎ ሰብ ሃፍቲ ምጥንኻር ከም ዘድሊ ተገሊጹ። ምርታችን ዝቅተኛ ነው። ሪሶርስ ፖቴንሻላችን ከፍተኛ። ፍርያትና ትሑት እዩ። ዘለና ሃፍቲ ብኣግባቡ ከይተጠቐምና ካብ ወጻኢ ኣታዊ ንገብር ኢና። እዚ ግና ውሕስና ምግቢ ዘረጋግጽ ዕድል ስራሕ ዝፈጥር ዓውዲ ስለ ዝኾነ ብኣግባቡ ክንጥቀመሉ ይግባእ። የሺ ጋብቻ ኣብ ሚሊኒየም ኣዳራሽ ንኻልኣይ ግዜ ተሳሊጡ። ከምዚ ዓይነት ምድላው ምስንድኡ ወጻኢ ንምቁጣብ ጽቡቕ ኣጋጣሚ ዝፈጥር ምዃኑ ተሳተፍቲ ገሊጾም። ሙሉ ብርሃን ግርማይ ተኸታቲላቶ ኣላ። ዕልል እስከ ንበለሎም ወለዲ፣ ኣቕዒ ዓበይቲ። ንሎሚ ለይኾነ ንመዓዝ ኢልናዮ። ኣሰይ! ኣነ ብጣዕሚ ደስ ኢሉኒ፣ ኣብዚ ብምርካበይ ብጣዕሚ ዕድለኛ እየ ዝብል ጽቡቕ ኣጋጣሚ እዩ። ብጣዕሚ ጽቡቕ እዩ። ምኽንያቱ ሓደ ጥራሕ ሰባት ዘይኮኑስ ካብ 100 ንላዕሊ ዝተመርዐዉ እዩ ዘለዉ ኣብዚ። ብጣዕሚ ደስ ዝብል፣ ምኽንያቱ ኣብዚ ብዙሕ ሰባት ብሓደ ተመሪዖም ጽቡቕ ሓዳር ንክህልዎምና ንቤተሰብ ዕቤትና ንሃገር ዕቤት ስለ ዝኾነ ማለት እዩ። እቲ ዝተፈጠረ ቤተሰብ ብጽቡቕ ቤተሰብ ተሃኒጹ ጽቡቕ ሃገር ዕቤት ንክህልዎ ስለ ተሓሰበ ማለት እዩ። እና ብጣዕሚ ደስ ዝብል። ብጣዕሚ ሓሪፍ እዩ። ደስ በሃሊ ፕሮግራም እዩ። የሺ ጋብቻ ያው ብጣዕሚ ሓሪፍ ፕሮግራም እዩ ልካየድ ዘሎ። ደስ በሃሊ እዩ። በጣም ነው ደስ የሚለው። ብጣዕሚ እዩ ደስ ኢሉኒ። ልዕሊ ዝተጸበኽዎ እዩ ንምርኣይ ክኢለ። ከኢኮኖሚ አንጻር ያው ብመንጽር ቁጠባ ከምዚ ዓይነት ምድላው ምስላጡ ንመርዓ ነውጽኦ ቅርሺ ተሪፉ ገዛ ንኽንሃንጽ ይገብረና እዩ። ብመዳይ እዚ ድማ ብጣዕሚ ኢና ተጠቒምና። ዘየድሊ ወጻኢ ብምውጻእ ዝዳሎ መርዓ ናብ ፍትሕ ይወስድ እዩ። ንሕና ኣብዚ መርዓና ብምግባርና ነውጽኦ ወጻኢ ክተርፍ ክኢሉ እዩ። ካልኦት እውን ኣብ ከምዚ ዓይነት ምድላው ንኽሳተፉ መልእኽተይ ከሕልፍ ይደሊ። ቁጠባዊ ያው ምንም ዓይነት ወጪ ለይብሎም፣ ከምዚ ዓይነት ፕሮግራም ደስ በሃሊ ፕሮግራም፣ ምንም ወጪ ለይብሎም ጋብቻኦም ብምፍጻሞም ብጣዕሚ ሓሪፍ ኢለ እየ ዝሓስብ። ደስ በሃሊ እዩ። ብዙዎች እንደኛ ብዙሓት ኸማና ዓቕሚ ንዘይብሎም ወገናትና ንዓና ከምዚ ዓይነት ምድላው ምስላጡ ብጣዕሚ ጠቒሙና እዩ። 2000 ኪሎ ግራም ዳቦ ዝምዝን እዩ። እዚ ኣብኡ ክወፅእ ኢና ደሊናዮ። ንኹሉ ሰብ ዝኣክል ነገር ግፍሕ ኣቢልና ኢና ጌርና ማለት እዩ። ኬክ ናብ 20 ሜትሮ ኬክ ኣለና፣ ኣየር መንገድ ስፖንሰር ዝገበረና። ብሄር ብሄረሰቦች ብተፈላለየ ባህሎም እናፋለጡ ያው ስነ ስርዓት መርዕኦም ብምኽባሮም ብጣዕሚ ሓሪፍ እዩ። ካብ ዜና ዕዳጋ ናብ ዝሓረናዮ ዜና እንትንሰግር፣ ልዕሊ 280 ሚልዮን ብር ግምታዊ ዋጋ ዘለዎም ናውትታት ኮንትሮባንድ ተታሒዞም። ናብ 287 ሚልዮን ብር ግምታዊ ዋጋ ዘለዎም ናውትታት ኮንትሮባንድ ከም ዝተተሓዙ ኮሚሽን ጉምሩክ ኣፍሊጡ። እቶም ናውትታት ካብ 26 ታሕሳስ ክሳብ 2 ጥሪ 2016 ዓመተ ምህረት ብዝተገብረ ክትትል ዝተተሓዙ ከም ዝኾኑ ተገሊጹ። 140.7 ሚልዮን ብር ናውትታት ኮንትሮባንድ ኣታዊን 146.3 ሚልዮን ብር ናውትታት ኮንትሮባንድ ወጻኢን ከም ዝኾኑ ተሓቢሩ ኣሎ። ካብ ወጻኢ፣ ቻይና ኣብ ዓለም ለኸ ዓውዲ ህንጸት መርከብ ንመበል 14 ዓመታት መሪሕነታ ከም ዝቐጸለት ተገሊጹ። ቻይና ኣብ ዝሓለፈ ዓመት ብመፍረያይነት ሓደሽን ኣቐዲሞም ኣብ ዝተዋሃቡን ትእዛዛት ጥንኩር ዕቤት እናርኣየት ምምጻኣ መስኪራ ኣላ ተባሂሉ። በዞም ሰለስተ ቀንዲ ቀንዲ መርኣያነት እውን ኣብ ዓለም ለኸ ዕዳጋ ህንጸት መርከብ ን14 ተኸታተልቲ ዓመታት መሪሕነት ምሓዛ ሚኒስቴር ኢንዱስትሪን ኢንፎርሜሽንን ቴክኖሎጂን እታ ሃገር ዘውፅኦ ሓበሬታ የመላኽት። ቻይና ብሰለስቲኦም ዛዕባታት ኩለመዳይ ዕቤት ብምምዝጋብ ዓለም ብሕታዊት ሃገር ከም ዝኾነት እውን ተገሊጹ። ኣብ ዝሓለፉ 12 ኣዋርሕ ህንጸት መርከብ ፍርያት ቻይና 42.32 ሚልዮን ቶን ከም ዝበጽሐን ካብ ዓመት ናብ ዓመት ድማ ብ11.8 ሚእታዊ ወሰኽ እናርኣየ ከም ዝኾነ እውን ተሓቢሩ። እዚ ድማ ካብ ሓፈሻዊ ዕቤት ፍርያት ዓለም 50.2 ሚእታዊ ብጽሒት ከም ዘለዎ CGTN ጸብጺቡ።